ያ እሺ አው ጉድ ፌዝ ዝብል ተጻሒፉ ቴክስት ቡክ ዴፊኒሽን ይምበር ዞም ሰዋት ዚኦም ክፍጽምዎ ደሞ ይኽእሉ መን ዩ ጉድ ፌዝ ካመን ያነ ጉድ ፌዝ ኤክስፔክት ዝገበር ህፃናት ካብ ዝድብድብ ዝነበረ ስርዓት ወይስ ህፃናት ንኽድብደው ክዳሎ ዝግብኦ ዝነበረ ስርዓት ክምክት ንዘይከኣለ ስርዓት ሞ እስካ ሕዚ ሪስፖንሲቢሊቲው አክሰፕት ምግባር ንዝተሰኣነው ስርዓት ዲኣነ ጉድ ፌዝ ዝጥበየሉ ሶ ኣይፍጠርን ኣይከኣልን ዘይኸውን ነገር ሕጊ ተንቲና ኣነ ኣብዚ ሲ ክኾን ይኽእል ዶ ኣይኽእልን ዶ ኖ ከምኡ ኸውግዕ ኣይደለን እሱ ኣይኮነን ሶ ኣነ ብዛዕባ ባዕለይ ንባዕለይ ክግምግም ዝደሊ ኣብዚ መድረኽ እዚ ሲ ኣብ ዙርያይ ዘለዉ መዘናይ ዝብሎም ሰባትን ኣነን እየ ንባዕለይ ክግምግም እየ ዝደሊ ኣብ ምንታይ ስቴት ኢና እኒአና ሕዚ ካብ ፋክት እየ ዝጅምር ፋክት ዲናይ ገብሪ ሕወሓት እንተስ ብፍቓደይ እንተስ በሓይሉ ኣብ እንግዳዓይ ተጻዒኑ ዝነየ ስርዓት እዩ ፈተይ ኣነ ሕዚ ፐርሰናሊ ፈተይ ተሸከምክዎን ፈትዩ ዝተሸከሞ ህዝቢ ግን ኣሎ ሶ ኣብ እንግዳዓና ዘሎ ስርዓት እዩ መንግስትነት ሒዙሎ ፓርቲ ጥራይ ኣይኮነን ስለ ሳወት ከምቲ ዝገልጽዎ ነበሩ ስለ ዓሲምባ ወይ ገለ ነውግዕተ ንህሉ ነርና ኣብዚ መድረኽ ዘይመተረኸብና ስሒቕና ገለ ኣብ ሶሻል ሚድያ ቀሊድና ኣሎ ወይ ክንሓልፍ ንነብር ንኾን ኢና መንግስትነት ስለ ዝሓዘ በሓይሉ ድዩ ብፍቃድ ህዝብ ድዩ ብዘየገድስ መንግስትነት ስለ ዝሓዘ ግን አጀንዳ ጌርና እዩ ምክንያቱ ዋጋ ከኽፍለና ስለ ዝኽእል ሶ እሱ ተተረዲእና ኣብ ኦንጎይንግ ኢና ኒና ትፅንታ ኣየቋረፀን ይቕፅል እዩ ዘሎ ሶ ኣብ ናይ ህልውና ሓደጋ ኮይንና ኢና ነውግዕ ኣለና ሶ ፐርሰናል ኣነሲ ናይ ህልውና ሓደጋ ስለ ዘለኒ እየ ናብዚ መፅኤስ ክሰምዐኒ ዝደልዮ ማሕበረሰብ ምሳይ ኮይንካ አንታ ትጠፊእ ካለኻ ዓርስኻ ክተድሕን ምድላዋት የድልዩካ እዮም ክብል እየ መፅኤ ሕወሓት ከዓ ባህሪኡ ሕጂ ማለት ኣርኢና እንታይ ዝብለና ኣሎ ካብ ፓርቲ ምስራዝ ምናምንሲ ስቂለ ይኮንኩን ዝጠፍእ ዕጥቅነኒ እዩ ህዝብነኒ ዜጋነኒ እዩ ሶ ክልክመኩም እየ እያ ኢንፋክት ክልክመኩም እየ እዩ ዝብለና ኣሎ ስቂለ ይኮንኩን ዝጠፍእ እንታይ ማለት እዩ ዕጥቅነኒ እዩ ካበይ ዝመፅእ ዕጥቂ እዩ ሕወሓት ሒዝዎ ዝኒአ መኒ ኣጋጣሚ ኣብኡ ከለኹ ፅቢቐ ከብራህርህልኩም ዕጥቅነኒ እዩ ዝብል ዘሎ ኣካል ማናተይ ዓላሚ ነይሩ ትማሊ ኣብ ተዓሊምስ ብሓደ ኢና ነርና ንሱ ሰባኽየ ዕላማ ዝዕጥቀኒ ዝነበረ ሰብ ማለት እዩ ኣነ ከዓ ተዓላሚ ሶ ዕጥቂ ዝኒኦስ ኣነ እየ ኒኢኽዎ ንዓየ እዩ ዓሊሙ ዕጥቂ ገይርኒ ንዓዩ ዩቲላይዝ ገይርኒ ዝስርዓት ስለዚ ኣነ እየ ክውስን ዘለኒ ፐርሰናልቲ መንእሰይ እዩ ክውስን ዘሎ ዩቲላይዝ ኣይትገብረንን ልዕሊ እዚ ይኣኽለካ እዩ እየ ዝብሎ ብካልእ ዴፊኒሽን ክገልፀልኩም ሕጂ ሲ ውድብ ብህዝቢ ብዙሕ ግዜ ድሒና ብዙሕ ግዜ ማለት እዩ መስዋእቲ ተኸፊልዋ ገለ ፌደራል መንግስቲ ኣፅናታ እዩ ኢልና ኢና ይፈልጥዎ እዮም ይብልዎ እውን ኣለዉ ከምዚ ክንገብሮ ኢና ከምዚ ክንኮነ ኢና ገለ እሺ ትዝብልዎ ዘለው ክነብርዎ ዝኽእሉ ተኾይኖም ሓደ ሓደ ግዜ ከኣሲ ሲጀመር መንግስትነት ውድብ ገለስ ንህዝቢ ሓላፍነት ክትወስደሉ ክትመርሖ ፕሮስፐር ክገብር ምቹ ህይወት ክህልዎ ክስማዕምዖ ዝኽእል ባይታ ክትፈጥረሉ ኢኻ ህዝቢ ትመርሕ ኣይተዓደልና ዝስርዓት ከምኡ ኣይኮነን ባህሪኡ ኣይገበረልና ካብ መጀመርቱ እናሓሰቦ እዩ መፅኡ እናሓሰቦ እዩ ዝቕፅል ኣሎ ግን ድማ ሕዚ እውን ሲ ህዝቢ ድዩ ንውድብ መስዋእቲ እናኸፈለ ክቕፅል ዘለዎስ ውድብ እዩ ንህዝቢ መስዋእቲ ዝኸፍል ትትኽክለኛ ሕቶ ንምንታይ ኢና ዘይንሓቶ መን እዩ መስዋእቲ ክኸፍል ዘሎ ሶ የስ ሕወሓት ብምስራዙ ምኽንያት ኩናት ክለዓል ይኽእል እዩ ቴክስት ቡክ ዴፊኒሽንስ ተጠቒሙ ናብ ኩናት ክእትወና ይኽእል እዩ ምኽንያቱ ባህሪኡ ንፈልጦ ኢና ሕጊ ኣብ ዘድልዮ ሰዓት ይትርጉም ሕጊ መውፃእ እዩ ሓላፍነቱ ጥራይ ግን ድማ ይትርጉም ካብ ጁሪስዲክሽኑ ሓሊፉ ይትርጉም ዳስ ዋይ ሎማ ሓንቲ እውን ነውግዕ ኣለናስ ዳርጋ ምትርጓም እዩ ዝመስል በዚ ዓንቀፅ ተረድኡለይ ከምዚ ኖ ኩሉ ግዜ እዞም ዓንቀፃት እዚኦም ኣይነልዕሎም ፕላስ ኣብ ምንታይ ኩነታት ኮይንና ኢና ዓንቀፃት ነልዕል መንግስቲ ፌደራል ከምኡ ዓይነት ባህሪ የብሉን ሕወሓት ለከምኡ ዓይነት ባህሪ የብሉን ሶ ኣነ ሕጂ እውን ክብል ዝኽእል ኣብዚ ብዙሓት ሓላፍነት ክወስድ ዝግብኦ ሰብ ኣሎ ፕላስ ፓርቲታት ኣለዋ ንሕና ክውክለና ዝሓሰብናዮ ስርዓት ፌይል ገይሩና እዩ ኣውቂዕሉ እዩ ባዕሉ ንባዕሉ ቀቲሉ እዩ ክልክመና ይንፍቀድ ግን ድማ ቫኪዩም ከይፍጠር ሓላፍነትና ክንዋፃእ እቲ ድልውነት ነምፃዮ ፓርቲታት ናይ መንግስትነት ቅርፂ ይወንና እቲ ዘድሊ ሓላፍነት ንምሽካም ዘኽእል ቁመና ክተምፅኣ ሞክራ ተዳለው ካብኡ ዝውላዕ እኳ ተኾይኑ ማለት ኣይገድፍን ጣዋጫሪ ባህሪ እዩ ዘለዎ ክእትወና እኳ ዝኽእል ተኾይኑስ ባዕልና ሪስፖንሲቢሊቲ ክንሽከም ብዘኽእል ናተዳለና ንፅናሕ ንሕና ባዕልና ሲ
نو دحر حزي أب هلاونا أب عجانا نسخة بتشا أيتوسنن لاسي مورس حرنت كسبخ كلهم بارنت جستيفاي كجبر كله أيت عمل نوري بسر